ዓመት ይግበረልና ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ርሑስ ዓመት ይግበረልና ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ዓመተ ሰላም ክትከውን ዓመተ ራህዋ፣ ንሓዳስ ዓመት ተስፋና ኣለዋ። ውሉድ ምስ ወላዲ ተኣኻኺቡ፣ ምልክት ጽቡቕ ትምኒቶም ተዘራረቡ። ርሑስ ዓመት ይግበረልና ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ዘመድ ኣዝማድ ተኣኪቦም ክጻወቱ፣ ሓድሽ ዓመት ብሰላም ንኽኣቱ። Thank you, thank you, thank you ሓና። ድሓር ከኣ ጽቡቕ ትምኒት እዩ። እወ። ብፍላይ ህዝቢ ኤርትራ ሲ በቃ ራህዋ ይደሊ። እወ። ሓድሽ ዓመት ገለ ነገር ሒዙሉ ክመጽእ ኣለዎ። ያ። በቃ ኩሉ ሰብ ጸሎቱ እሱ እዩ እሞ፣ ኣምላኽ ጸሎት ሰሚዑ ነዚ ህዝቢ እዚ ኩሉ ጸጽቡቑ ንኸምጽኣሉ ንሕና እውን ንልምነሉ ኣለና ማለት እዩ። ሓራይ ሰናይ ሓወይ፣ ኖህ ኢንተርቴይንመንት ስፖንሰር ኮይኑ ለማዓንቲ ሕቶታት ኣዳልዩ ኣሎ ኖህ ኢንተርቴይንመንት። በቲ ሕቶታት መልክዕ ሽልማት ኣሎ። ግድን ዝምለስ ኣሎ። እንተዘይመሊሱ ከዓ እቲ ሽልማት ኖህ ኢንተርቴይንመንት ንኻልኦት ዝምልሱ ሒዝዎ ክምለስ። ኣይዕምፀካን። ኣይዕምፀካን። ቅድሚኡ ግን፣ ቅድሚ ናብቲ ሕቶታት ምእታወይ ሓሲብካ ኣለኹ ክጸንሕ ኢለ እየ፣ ግን ካልእ ንእሽቶ ሕቶታት ኣለኒ። ኦኬ። ኣብ መንጎ ስነ ጥበባውያን ደለይቲ ፍትሕን፣ ስነ ጥበባውያንን ደለይቲ ፍትሕን ሲ ርክባቶም እንታይ እዩ? እንታይ እዮም ዝመስሉ ክልቲኦም? ህዝቢ ኤርትራ ኸ ካብኦም እንታይ እዩ ዝጽበ? እንታይ እዩ ርክቡ? ህዝቢ ኤርትራ ካብዚኦም እንታይ ተስፉ? ያ፣ ኣብዚኣ እያ እታ ነጥቢ ሕጂ። ስነ ጥበባውያን ናይ ደለይቲ ፍትሕን እቶም ህዝቢ ደለይቲ ፍትሕን እንታይ እዩ ርክቦም? እዋ። ህዝቢ ኤርትራ ኸ ካብዚኦም እንታይ እዩ ዝጽበ? እዋ፣ እንታይ ይጽበ? ኦኬ። እዞም ስነ ጥበባውያን ኣብ ደለይቲ ፍትሒ፣ ሕጂ እቲ ደላይ ፍትሒ ዝበሃል፣ እዞም ስነ ጥበባውያን እዚኦም ናቱ እዮም። ኣረ። እቲ ደላይ ፍትሒ እኮ ህዝቢ እዩ፣ ኣካል ህዝቢ ኤርትራ እዩ። ኦኬ። እዞም ስነ ጥበባውያን እዚኦም ናቱ እዮም። ሕማቓት ክኾኑ ይኽእሉ፣ ኣዝዮም ህቡባት ክኾኑ ይኽእሉ፣ ተላመድቲ ክኾኑ ይኽእሉ። ነዚኦም ብማዕረ ዓይኒ ሰለይ ይብሎም። ሕጂ እዚኦም ክልቲኦም፣ እቶም ደለይቲ ፍትሒ ስነ ጥበባውያንን እቶም ደለይቲ ፍትሒ ዓቢኦምን ክልቲኦም ኣብ መንጎኦም ሓደ ዘይተጨበጠ ነገር ኣሎ። ማንም ሰብ ክፈልጦ ዘለዎ። ሕጂ እቶም ደለይቲ ፍትሒ ኮንሰርት ኣግቢሮም ነቲ ደራፋይ ብዙሕ ገንዘብ ክረኽቡ ይኽእሉ። እቶም ደለይቲ ፍትሒ ግን እዚ ገንዘብ እዚ ኣብ ካዝና ኣትዩ ንህዝቢ ኤርትራ ሕርካም ኣይበጽሖን እዩ። ብልክዕ ሕጂ እንታይ ኣለኒ መሰለካ ኣነ ኣብ ኣዘራርባ ሕድገታት ኣይገብርን። ነቲ ደላይ ፍትሒ ናይ ደለይቲ ፍትሒ እዩ ኢሎም ይጽውዕዎ። ሽም ደለይቲ ፍትሒ ከዓ እዩ ፖስተር ተቐሚጥካ። ኣብቲ ደላይ ፍትሒ ነቲ በዚ ፖስተር እዚ ዝኣተወ ወይ በዚ ደራፋይ እዚ ዝኣተወ ገንዘብ ንዋላ ሓንቲ ይጠቅም። ሓሙሽተ ሰብ ኢና ገለ ኮይና ግሩፕ ኮይና እዚኣ ነውፅኦ ንዓና ጥራይ እዩ። እቲ ርእስቲ እዩ ደላይ ፍትሒ ዝብል ዘሎ እምበር እቲ ዝግበር ዘሎ ኣታዊ ገንዘብ ንባዕልካ ጥራይ። ሽዑ እቶም ኣብኡ ዝኣትዉ ደለይቲ ፍትሒ እዮም። እቶም ዝደርፉ ደለይቲ ፍትሒ እዮም። ነቲ ኮንሰርት ዘዳልዉ ደለይቲ ፍትሒ እዮም። ሰለስቲኦም ተሰማሚዖም ኣለዉ። ኣብ እቶት ምምፃእ ነቲ ደራፋይ ናይ ደለይቲ ፍትሒ እዩ ደሓን ኖርማል ሕስራ ብለና ገለ ብሎ። ነቲ ዝኣቱ ናይ ደለይቲ ፍትሒ እኮ እዩ። ንስኻ ብሉ ቢራ ከዓ ብ4 ቅርሺ እዩ። መን እዩ ዝኸስብ ዘሎ ሕጂ? ኣብ ደለይቲ ፍትሒ ተቐርቂሩ ዘሎ። ተቐርቂሩ ዘሎ። ኣሳይለም ሓቲቱ ዘሎ። እሱ እዩ ዝረብሕ። እዚ ብሽም ህዝቢ ኤርትራ እዚ እንታይ እዩ? ደላይ ፍትሒ ድዩ? ቅርዓት ዝገብር። ኣብኡ ይደርፍ፣ ናይ ጎስጓስ ደርፊ ድዩ? ኣብኡ ህዝቢ ይጉስጎስ። ሽግሩ ይንገሮ። ኣዳራሽ ጌርካ ኣብኡ ዝኣቱ ገንዘብ፣ ትኬት እንዳቆረፅካ፣ እቲ ዝኣቱ ገንዘብ ነቶም ሓሙሽተ ድዮም ሽዱሽተ ግሩፕ ኮይኖም ዘዳለዉ ኣለዉ። ንፍትሒ፣ ንደላይ ፍትሒ ኣይንታዩ፣ ንደራፋይ ናይ ደላይ ፍትሒ ኣይንታዩ፣ ንህዝቢ ኤርትራ ኣይንታዩ። ጁንታ፣ ጁንታ እዮም ዘለዉ። ሕጂ እዚኣ፣ ናይ ደላይ ፍትሒ ኦኬ። ጁንታ ሽዑ እቲ እዮም። ደላይ ፍትሒ፣ እቲ ደራፋይ ደላይ ፍትሒ ካብዚ ንኖርወይ ይኸይድ። ኣየር ትኬቱ ከፊሎም፣ ናይ ሻሂኻ 200 ኤውሮ ክንበካ ኢና ብሎ። ኣረ። ይደክም እዩ ዘሎ። በዚኣ ኸዓ ጀርመን ይኸይድ፣ ይደክም። ኣሜልና፣ ኣሜልና። ክብረት ይሃብኪ፣ ክብረት ይሃብኪ። ረዲኻኒ? ሽዑ ይደክም። ኦኬ፣ እዚ ምስ ደኸመ፣ ካልእ ስነ ጥበባዊ ሓድሽ ይመጽእ። ኦኬ። እዚ ተረሲዑ ኣሎ፣ ተቐሚጡ ኣሎ። ነዲፎም መን እዮም እዮም ደርፍታት ርእየሞ መን እዮም እሞ? ካልእ ካልእ። ንዑ ኸዓ ከማን ገይሮም ከዓ ዓመት ድዩ 6 ወርሒ ይብለጽሉ። ኸዓ ሓደ ኸዓ መጽእ። ህዝብና ተሸጊሩ ስለ ዘሎ፣ ዋሕዝና ጌና እዩ ዘሎ፣ ስጋብ ሕጂ ኣይዕረፈን። ያ። ይመጽእ። ንኹሎም ኣብ መምጽኦም እንዳዳኸሙ፣ እንዳዳኸሙ፣ እንዳዳኸሙ ጽፍጽፍዎ። ሕጂ መጀመርያ ነዚ ፍትሒ እዚ ዝጀመሮ ተረተር እዩ። ተመስገን ዝበሃል ተረተር፣ ናይ ሓሶት ሸቃጢ ይደርፍ። ንሱ እዩ ንኤውሮጳ ባርዕ ገይርዋ። ሓዊ ገይርዋ። ንሱ ዘይከዳ ቦታ፣ ንሱ ዘይደረፈላ ኣብ ኤውሮጳ ማለት እዩ። ካልእ ርግጸኛ ኣይኮንኩን። ኤውሮጳ ግን ንሱ ከይዱ ንህዝቢ ብጣዕሚ ንፉዕ እዩ። በዚ ኣጋጣሚ እዚ ኦኬ፣ ንፉዕ ብጣዕሚ እየ፣ ብጣዕሚ እየ ዘመስግኖ። ብጣዕሚ እየ ዘድንቖ፣ ብጣዕሚ። ንሱ እዩ እውን ነዛ መገዲ ንዓይ ዝሓበረኒ ማለት እዩ። ኣነ ክንደይ ገይረ ኢትዮጵያ ሰዲደ ስሒየ ደርፍታት ኣባይ ስራሕ የለን። ኦኬ፣ ድሕሪ ሽዑ ኣነ መፅየ። ንዓይ ከዓ ከማይ ገይሮም ሓንሳብ ኣጋሊቦምኒ። ኦኬ፣ ድሕሪ ሽዑ ጂጂ መፅዩ። እዚ ጂጂ ገሬ። እወ፣ እዚ እንታይ እዩ? ገሬ ጂጂ። ዓገብ ዓገብ ዝብል። እወ፣ ዓገብ ዓገብ። ኣሮን ነጋሲ መፅዩ። እዚኦም ነዛ ደለይቲ ፍትሒ ኩላህና ገጥ ኣቢልና ሒዝና ኢና። በዓል ደሓር እውን መፅዮምና፣ በዓል መሰረት መሰረት ሚካኤል። ወዲ ሓድሽ፣ መሰረት ሓድሽ መሰረት መፅዩ። ሓድሽ። ካልእ እውን ዝረሳዕክዎም ከይህልዉ መፅዮም። ሕጂ ንዓና ሒዞም ናይ ደለይቲ ፍትሒ እናበሉ እዛ ኩላ ኤውሮጳ ክስታይ ገይርና። ደሓር መፅዮም ከዓ ካልእ። ሽዑ ንሕና እንታይ ኮይንና? ጥሮተኛታት ካብ ደለይቲ ፍትሒ። ጥዩሳት ኮይኑ፣ በቃ ጥዩሳት። ጥሮተኛታት ሰዲ ነይርዎም፣ ሓደ እወ፣ ጥዩሳት ኮይንና፣ ጥዩስ ይሰዲ ዘይብሉ። ጥዩስ። ጥዩሳት ኮይንና ማለት እዩ። ገባር ኮንኩም ብሓንሳብ። ብረትና ኣውሪድና። ሕጂ እዚ ክኸውን የብሉን። ኦኬ፣ እንድሕሪ ደላይ ፍትሒ፣ ደለይቲ ፍትሕን ህዝብን ስነ ጥበባውያን ናይ ደለይቲ ፍትሕን ማዕረ ኮይኖም ከይዶም ግን፣ ኣብ ክልተ ክትከፍሎም ትኽእል ኢኻ። ኣብ ኣርባዕተ ክትከፍሎም ትኽእል። ብኤውሮጳ ዘለዉ ንኤውሮጳ ይሕዙ፣ ብጀርመን ዘለዉ ደላይ ፍትሒ ኢሎምስ፣ ደላይ ፍትሒ ከለኻ ኣብዚ ሪኹስ፣ ደላይ ፍትሒ እዮም ኢሎም ንወዲ ትካቦ ካብ ኣሜሪካ የምፅእዎ ናብዚ። ኣብዚ እንድየ ዘለኹ ኣነ። እወ፣ እወ። እዚ እንታይ እዩ ሕጂ ዝረኣየካ ሲልካ? ልክዕ ሰብ እውን ክመሃረሉ፣ ገንዘብ ኣብ ደለይ ፍትሒ ዝብል ቴማ ተጸጊዕኻ ገንዘብ ንምኽዕባት። እዚ ንህዝቢ ኤርትራ ኣይጠቕሞን እዩ። ኣይጠቕሞን እዩ። ስለምንታይ ከምዚ ኢሉ ተዛሪቡ ገለ መለ ክብል ይኽእል እዩ ሰብ። ኖ፣ ኖ። ዘረባ ግን ብዘይ ጽቡቕ እዩ። ሕግታት ተዛሪብካዮ ፍታሕ ርከቦ እዩ። ኢልካ ከምዚ ኢልካ ኣነ እደርፍ እየ። ብዓንተቦ እውን ኣብ ኣደራርፋይ እውን ፍኑው እዩ፣ ናይ ፍኑው እዩ፣ ሰናይ ብገንዘብ ኢልካ ኣይኮነን። ቅልዕልዕ እዩ። እዎ፣ ብገንዘብ ኣይኮንኩን። ንዓይ ዝጎደለኒ የለን፣ ዝተመላኣኒ የለን። ግን ሓቂ ክፈልጦ ሰብ ኣብ ደላይቲ ፍትሒ ተጸጊዕካ ንደለይቲ ፍትሒ ደረፍቲ ኣይተድክሞም። ንስኻ ሽሞም ኣይትሸቅጥ፣ ንህዝቢ ኤርትራ ከዓ ፍታሕ ኣይኮነን። በተን ደለይቲ ፍትሒ ዘእተኻየን ንሓደ ተጸገመ ኣብ ሊብያ እንተሓጊዝካለን፣ ብሰብ እንተሰኣንካዮ ብኣምላኽ። ጸድቕ። ስለዚ ከምዚ ገይረ እየ ዝሪኦ ንኽብለካ እየ። ኦኬ፣ ጽቡቕ። እስኪ ካብኡ ከይወጻና፣ ሕጽር ኣቢልና፣ ደለይቲ ፍትሒ ስነ ጥበባውያን፣ ብሽም ብዙሓት እዮም። እወ፣ መሊኦም። እወ፣ ብዙሓት እዮም። ደሓን ካብቲኦም፣ ካባኻ ጀሚሩ ካብቲኦም ኣብቲ ምንቅስቓስ ነቲ መንእሰይ ኣብ ምንቃሕ ብዙሕ ዝሰርሑ ሓደ ሓደ ክንጠቅስ ንኽእል ኢና። ንኣብነት፣ ከም በዓል ወዲ ኣስፍሃ፣ ኪሮስ። ኪሮስ ኣስፍሃ፣ ከም በዓል ፍረሰላም ሙሴ፣ እወ። ምሕረተኣብ ሚካኤል፣ ሚካኤል። ዓንዲት ዑቕባይ፣ ዓንዲት ዑቕባይ። ብዙሓት እዮም። በዓል ወዲ ይከኣሎ፣ በዓል ጩራባን ብሓፈሽኡ፣ ጩራባን እስራኤል። ብዙሓት እዮም ኣብቲ ናይ ፍትሒ ስራሕ ይጎዩ ነይሮም። እወ። ሕጂ ኣብዚ ቁሩብ እዋን፣ ቁሩብ ደሃይ የብሎምን። እሱ ብዘየገድስ ክመፁ እዮም። ኣብ ጎድኒ ህዝቦም ከም ዘለዉ ኣመስኪሮም እዮም። በዚ ኣጋጣሚ እዚ፣ ንኩሎም ከነመስግኖም ይደሊ። ግን ንምንታይ እዩ እቲ ሓቢርካ ምስራሕ? ሓደ ግዜ እውን ኣብ ቀረባ እዋን ኣብ ስዊዝ ተጀሚሩ ነይሩ እዩ። ሓቢርካ ናይ ምስራሕ ተፈጢሩ ነይሩ። ግን ንምንታይ እዩ ብዛዕባ ሓደ ሃገር እንዳሓሰበ እቲ ስነ ጥበባዊ ሲ ኣብ ቃላት ይበኣስ፣ ብቃላት ፋሕፋሕ ይብል? ናይ ሓቢርካ ናይ ምስራሕ መንፈስ ዘይብሉ ሲ፣ ከም ስነ ጥበባዊ መጠን ንምንታይ ኢኹም ብሓንሳብ ኮንኩም ክትሰርሑ ዘይትደልዩ? ወይ እንታይ ስለ ዘጋጥመኩም? ክስታይ እዩ። ሕጂ ኣብዚ ብሓንሳብ ክንሰርሕ ንደሊ ኢና። ኣራይ። እንታይ ኣሎ መሲሉካ? ውጹዕ መንጸርጸሪ እዩ። እዋ። ውጹዕ። እዋ። እዚኣ ክትፈልጣ ኣለካ። ብዱል? ብዱል። ብጣዕሚ እዩ ዘይጻወር፣ ረቂቕ እዩ። እዋ። መንጸርጸሪ እዩ። ኣይትጻወርን እያ። ሕጂ እኳ፣ እዎ፣ ምስ በዓል ክርስቶስ ከምዚ ጉጅለ ባህሊ ነይርና። እዋ። ምስ በዓል ኣብዚ ዓዲ ዘይነግረካ፣ በዓል ጽልማ፣ በዓል ብሓንሳብ ኢና ነርና። ኣብታ ቀዳመይቲ፣ ማርያም፣ ኣብታ ቀዳመይቲ በዓል ብሓንሳብ ጨዓይ፣ እዋ። ኮታ ነርና። በዓል ዮሴፍ ሃይለ፣ ተጠሪፍና፣ እዎ፣ ብዙሓት ወዲ ኢና። ቀሺ፣ ብዙሓት ኢና። እዎ፣ ወዲ ቀሺ፣ ማዕዶ ማይ፣ ማዕዶ ማይ፣ እዎ። ሰናይት ሰናይት ሓድሽ፣ ሓድሽ። መሰረት ሓድሽ። እዎ። እዚኦም ተጠሪፍና። እዎ። ሕጂ እቲ ዘባእሰና ምኽንያት ወይ ፋሕ ከብለና ዝኸኣለ ምኽንያት ዘሪእኻዮ፣ እዎ። ክፍወስ ዝኽእል እዩ። እቲ እዎ። ነታ ጉዳይ ከማ ክትገብር ዝፈጠራ፣ እዎ። ንእሽቶ እያ። እዎ። ዘይተርብሖ ነገር እዩ ገይሩ። እዎ። ከምኣ ብምግባራ ንሕና ክንጻወራ ዘይምኽኣልና ንእሽቶ እያ። ግን እንታይ ኣሎ መሲሉካ? ዜርካ ዜርካ ውጹዕ ዝተበደለ ሰብ መንጸርጸር እዩ። እዎ። ብጣዕሚ እዩ ዘንጸርጽር። ሕጂ ኣብ ኣንጸርጽሮ ኣለና። እዎ። እዚ ኣብ ውሽጢ ሃገርና ረጊእና ርሂና እንድሕር ሃገራዊ መንጸሮር እዩ እዚ፣ እቲ መንጸር እወ፣ እዎ፣ እዚ ሃገራዊ እንታይ ኣሎ መንጸሮር። መሲሉካ? ኣይ ሸቶኻ ኣይወቕዓልካን። እዎ። ትሓርቕ፣ መዓስ እየ ኣነስ ዝዕወት? መዓስ እየ ህዝበይ ራህዋ ዝረክብ? እዎ። እዚ ህዝበይ ከምዚ ረኺቡ። ሕሰቦ፣ ኮንሰርት ተዳሉ። ዓቢ ኮንሰርት ተዳሊኻ፣ ዓቢ ኣዳራሽ ናይ 700-800 ሒዝካ፣ ንቐዳም እንዳዳለኻዮ፣ ሓሙስ ኣብ ሊብያ 100 ሰብ ጠሊቖም ይብሉኻ። እዎ። ርእዮ። ያ። ጊታሪስት ዓዲምካ፣ ኦርጋኒስቲ፣ እንታይ ዶ፣ እንታይ ዶ፣ እንታይ ዶ፣ ኣዳራሽ እዎ። ናይ ጸዓዱ እዩ፣ ዝምሕረካ የለን። እቲ ኦርጋኒስቲ፣ ከላ ንዓኻ ንኣሕዋትካ እዮም፣ ከምዚ ኣቋርጾ ኢኻ ትብሎ እቲ ሙዚቀኛ። እዎ። እቲ ዋና ኣዳራሽ ግን ኣይፈልጦምን እዮም ሞይቶም ዘለዉ፣ ኣይናቱን እዮም። ክፈል እያ። 700 ተሓሚልካ ትወጽእ። ያ። ሽዑ ከመይ ጌርካ እናሰሓቕካ ክትወጽእ ትኽእል? ያ፣ ከቢድ እዩ። ስለዚ እዚ እዩ ሽግርና። ኣዳራሽ ተዳልዩ። ውሽጣዊ ሽግር ሲ ኣይኮነን። እቲ ዘባእስ ኣይኮነን። ፋሕፋሕ ዘብል ሲ ብድሕሩ እኮ ሃገራዊ ሽግር እዩ። ብድሕሩ እኮ ሰላም ትበሃል። እዎ። ማራ ትፋትያ ድሕሩ። ኦኬ። ስለዚ ግን ሃገራዊ ሽግር፣ ሃገራዊ ረጽሚ፣ ሃገራዊ ወጽዓ ስለ ዘሎ፣ እዎ። በቃ ተንጸርጸር። ውጹዕ መንጸርጸር እዩ። ነስተማስል። ስለዚ በዚ ኣጋጣሚ እዚ ሲ ሕማም ንፍዮ ይግበረልና። እወ፣ ይሕለፍ። እወ፣ ለኺፉ ይሕለፍ እሞ ከም ቀደምናስ ብሓንሳብ ንኽንሰርሕ እያ። ይሓግዘና ኢና ንብል ማለት እዩ። ከመይ? ኣራይ። ጸሎት ተድሊ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሓደ ሓደ ግዜ እስከ ተረዳእና ናብ ኣቕሽቲ ገጽና ንኸይድ ኣለና። እወ፣ ምኽንያቱ እንታይ ይመስለካ? ከምኡ ኢና ዓቢና። እወ፣ ኩሉ ነገር ብስንፍናና ዝጠፍአ ነገር ኩሉ ግዜ ናብ ኣምላኽ ኢና ነጸግዖ። በቃ ኣምላኽ ፈልጥ፣ ኣምላኽ ኣምጽዎ። እወ፣ ከምኡ ኢና ንብል እሞ። ከምኡ ሓይሽ፣ እወ። ሕጂ እስከ ደሓን እዩ። ካብ ስንፍንኡ ዝመሃር እውን ቀሊል ኣይኮነን። እወ፣ እምበር ካብ ከቢድ ስንፍና እዩ። ንምሃር። እያ፣ እያ። ሕራይ፣ ክንቅጽል ኢና ሰናይ ሓወይ። ክሳብ ሕጂ ጽቡቕ እዩ ዘሎ። ደሓን ኣለዎ። ናይ በርትዓኻን ናይ ከም ዝፈራሕኩኻን። ኦ፣ ኖ፣ ኖ፣ ኣይበርትዓልካን እዩ። ምኽንያቱ፣ እንድሕር በርቲዐልካሲ፣ ፍርቂ ከይበጻሕና ከይትገድፎ ኢለ እየ። እወ። ኣይገድፎን እየ ሕጂ ስለ። ሕራይ፣ ንእተፍርዮም ስነ ጥበባዊ ስርሓትካ፣ እወ። ኩሉ ግዜ እየ ከምኡ ዝሓስብ። እቶም ተፍርዮም ስነ ጥበባዊ ስርሓትካ ሲ መወልቲ ኣለውኻ ድዮም? ወይ ማሕበራውያን ድዮም? ግለሰባት ድዮም? ንዓኻ ዝምውሉኻ ኣብቲ ስራሕ ሲ ኣለውኻ ድዮም? ኣነ እታ ምወላ ከማን ምሓተትኩኻ ትፈልጣ እንታይ ማለት እያ ምወላ? ሕጂ ኣነ ኣይፈልጣን እየ። ኦኬ። ከመይ እያ ማለት? ጸገም የለን። ከብርሃልካ እየ። ሕጂ እንታይ እዩ? ምወላ ሕጂ ኣለዉ፣ ሪስፖንሰር ይኾኑልካ ንዓኻ። እወ። ናይ ግጥምኻ፣ ናይ ሓፈሻዊ ናይቲ ደርፍኻ፣ ገንዘብ ትኽፈል። ናብ ፈቐዶ ዓድታት እንዳዘወሩ ኸዓ የስርሑኻ፣ ንዓኻ ገንዘብ ህቡኻ፣ እሶም ከዓ ገንዘቦም የኻዕብቱ ማለት እዩ። ሕጂ ብኸምዚ ንዓኻ ከንቀሳቕሰካ ዝኽእል በዓል ሃብቲ ወይ ከዓ በዓል ንዋት ንበሎ ኣሎ ድዩ? ኣነ ብነብሱ ከምዚ ከምኡ ሪአ ኣይፈልጥን። ከምዚ ኣሎ ዲኻ ከምኡ ብሓቂ? ወላ ከምዚ ተዋስኦ ጆክ ኖ፣ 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 ኖ። ኣሎ። ኣሎ። ኣነ ክገርመካ በል ኣይፈልጥን እየ። ክገርመካ ብደርፊ ዝበሃል ሰልዲ ረኺበ ኣይፈልጥን። ንስቱድዮ ንገለ ኣምላኽ ወረ ኣውፂእኒ፣ እንኳዕ ግጥምን ዜማን ዝገዝእ ኣይኮንኩ። ኩሉ ባዕለይ ገዛ ገልጠምጠም እየ ዝሰርሖ። እወ። ኣብዚኣ ናብ ስቱድዮ ይሰዳ። እወ። ሞባይለይ ምልእ ኣቢለ እታ ዜማ ስቱድዮ ስርሓያ ኢለ ይሰዳ። ናይ ጊታሪስቲ፣ ናይ ኦርጋኒስቲ፣ ናይ ቬይዝ ጊታር፣ ናይ ሳክስፎን፣ ናይ ኣሬንጅሜንት ተወዲኣ ተሓፂባ ተቢላ 500 ዶላር ትበፅሕ ተሰልዲ። ኣረ። ተቐባሊት እንተ እትየላ፣ ኣነ ከዓ ተቐበልቲ ይፈቱ እየ ከዓ ዘን ኣዋልድ ከዓ። እወ። ናተን እንተ እትየላ ከዓ ከይዳ ከዓ 600 ትበፅሕ። እወ። ኦኬ። እዚአን ከፊለ የምፅኣ። ካብ ዩቱብ ሰልዲ ይረኽቡ እዮም ከዓ ብሎም። እሞ ከመይ እዩ? ከመይ እዩ ካብ ዩቱብ ሰልዲ ምርካብ? ጥዒምካ ትፈልጥ እንዲኻ? ኣነ ጥዒመ ይፈልጥ። ካባይ እሞ ኣነ እንታይ ሕማቕ እሞ ጌጋ ወሬ ሰሚዐ ማለት እዩ። ሕጂ ጌጋ፣ ሕጂ ካብ ዩቱብ ሰልዲ ከዓ ይረኽቡ እዮም። ከመይ ገይራ እታ ዩቱብ ተውፃእ? በዚ ሞባይል ድያ ተሸሽ ተብል ሰልዲ ዋላ በዚ ሞባይል ተውፅእ እንተኾነ፣ ምሻለ ከምቲ ማሽን ሰልዲ፣ እዋ። ሰልዲ ከስብ ገለ? እዋ። ከምኡ ድያ? ከመይ እያ? ኣበይ ደኣ ኣሎ? በየን እያ ተውፅኦ? ግን ሓንቲ ኣላ ከምኡ ሳብስክራይብ ድያ ክትበሃል ቀያሕ ጥውቕ ኣቢላ እወ፣ ሸረር ዘብልዎ። ዘይጠወቕና እሞ። እስከ ሓንሳብ ክቡራት ተኸታተልቲ መደብና፣ ሕጂ እዛ ኸይድካኒ ኣብቲያ ሳብስክራይብ ትብል ቀያሕ ጥውቕ ኣብሉ፣ ገንዘብ ተሸሽ ትብል። ከምኡ እያ ዘላ እታ ዓለም። ምናልባት ከምቲ ክትኾን እያ። ከይትርስዑ። ሕጂ፣ ገንዘብ ረኺበ ቤት እቲ ደርፋ ኣውፅኤ ንሰባት ኣእትውዎ ኢለ ይህቦ። ኣረ። ንሬድዮ ኤረና ይሰደሎም። ንዝኾነ። ኣረ። በቃ ይህቦም፣ ይስማዕ። ናብ ቃልሲ ኢኻ ትሰዶ። በቃ ይኸይድ። ናብ ባላ ሓንቲ ሰልዲ ድሓር ኮንሰርት ግበር። ኣብ ኮንሰርት ኸ ከም ዝብለካ፣ ኦኬ፣ ናይ ምንቅስቃስ እንድሕር ኮይኑ፣ ናይ መርዓ እንተኾይኑ፣ ራስ በራስ እዩ። እዋ። ዋላ ኣብኡ እውን ዕድገታት ትገብር ኢኻ። እዋ። ምክንያቱ ሲ፣ ዋ፣ ኒውዮርክ ኢኻ 2000 ከተኽፍሎም እሞ። እዋ። ካድሓን ትብል። ኦኬ፣ እዚ ናይ ሃገራዊ ደርፊ እንተኾይኑ ግን፣ ከፊለ እየ ዘፋንዎ እምበር፣ ሒዙ ይመፀካ። ተመሊሱ ኣይመፃንን እዩ። ኣይ፣ እሞ ንረብሓ ዝበሃል ሰሪሐሉ ይፈልጥ። ግን እዋ። ድቅስ ግን ይሓድር። ቃንዛ ህዝበይ ነጊረ፣ እዋ። መርገፂየ ኣነፂረ፣ እዋ። ከም መን ሽሙ እዚ ወዲ እስያስ ሃለቃ፣ እዋ። በቃ ንኸምኡ መርገፂየ ኣነፂረ፣ እዋ። ደቂሰ ይሓድር። ዝሓምየኒ ሰብ የብለይን። ስደፍ እግል ኢድ ኣለዎ እዚ። ስሌና እኳ ይህሉ። ገለ ኢሎም ኣይሓምዩን እዮም። ኣነ ግን ወዲ ሃለቃ ኣይሓምዩን እዮም። ስሌና ይህሉ ገለ እዋ። ኣይሓምዩን እዮም። ብፅብቕቲ ገዛ ኣላቶ፣ እዋ። ቦትኡ። በቃ፣ ከም ኣባል እዩ። ሕጂ እስኻን ኢሳያስ ሃለቃን፣ ራስ ቄሳርን ራስ ዱሜራን ራስ ዱሜራን ኢና። ኣብ ስራሕ፣ እዋ። ጥበብ ዶብ የብሉን። እዋ። ንኹሉ ሰብ፣ ፅባሕ ንግሆ ሰብ በብገበኑ፣ ወይ ይቕረ ድዩ ክበሃል ወይ ተሓቲቱ ድዩ? እዋ። ስነ ጥበብ ክቕፅል እዩ። ያ። በዚ ኣጋጣሚ እዚ፣ ንወዲ ሃለቃ ኣልዒልካዮ። ወዲ ሃለቃ ኣብዚ ማስ ሜድያታት ብዙሕ ሰብ ብዛዕባኡ፣ ዛረብ ነይሩ። እዋ። ኣነ እውን ካብቲኦም ደይፀልኦ ሰብ እየ ንወዲ ሃለቃ። ንምኽንያቱ ካብቲኦም፣ ውሽጢ ውሽጢ ዝሰርሑ ኣይኮነን። ኣይኮነን። እዎ፣ ተዛረብ ኢልካ እስኻ ተኩስካ፣ እሱ ኸዓ መርገፂ ተኩሱ ኣሎ። ተኩሱ። ሕጂ እዎ። ከምዚ ኣይ ክረኽበካ ካብ ወዲ ሃለቃ ዝፈርሕ ሰብሲ የለን ሕጂ ማለት እዩ። የለን፣ ፍሉጥ እዩ። የለን፣ እዎ። በቃ። እዎ። ተቐሊዑ ኣሎ። እዎ። ፃዕዳ ድያ ጸላም ድያ ነፀላ ተኸዲኑ ኣሎ። እዎ። ፍሉጥ እዩ፣ ቦትኡ ሒዙ ኣሎ። ኸላስ። ሕጂ ከምኡ ንምባል እየ። ሕጂ ኣነ ኦኬ። ንወዲ ሃለቃ ይሓምየኒ እየ። ያ፣ ያ፣ ኖ፣ ኖ። በቃ፣ ዋላ ሓንቲ። እዎ። ያ። ሕሜታ ኣይኮነን፣ ግን ኣምላኽ ናብ ልቡ ይምለሶ። ኣነ ከምኡ እየ ዝብሎ። እዎ፣ እዚ ሕጂ ኩነታት እንዲ እንታይ መሲልካ? እዚ ሕጂ እዎ። ዘሎ ኩነታት ሲ፣ እዚ ሕጂ መፂኡ ዘሎ እዚ ኩነታት ኣብዚ ቀርኒ ኣፍሪቃ ኣጋጢሙ ዘሎ ሲ፣ እዎ። ብዙሓት ሰብ ሲ ዘይፍለጡ ጸኒሖም። እዎ። ሕጂ ተፈሊጦም ማለት እዩ። ዘይፍለጡስ በቃ፣ ዋ፣ እዚኦም ደለይቲ ፍትሒ እዮም፣ ምሳና እዮም እንዳበልካዮምስ፣ እዎ። እቲ ሓደ ገዛ ጸኒሖም። ቀላሊዕዎ። ኣይ፣ ኣላጊጾምልና፣ ሕጂ ሆን። ንሱ ግን ከላግጸልና ኣይከኣለን። ብራቮ። ከምኡ ንምባል እየ። እዎ፣ ጽቡቕ ኣለኻ። እሞ ኣነስ እንደይ ማለት፣ ወይ ብጌጋ ሓበሬታ ድዩ ወላ ገለሲ እንታይ እዮም ኢሎምኒ፣ ሰናይ ሲ ብደርፍታቱስ ብዙሕ ገንዘብ እዩ፣ ኣኪቡ እሞ፣ ሕጂ ኣኪቡ እዮም ኢሎም። ብዙሕ ገንዘብ እዩ ኣኪቡ እሞ፣ እቲ ዝኣከብካዮ ገንዘብ ሲ እንታይ ኢኻ ትገብሮ ኢልካ ሕተተልና። ማሲ እንታይ ኢኻ ትጥቀመሉ እቲ ገንዘብ ኢልካ ሕተተልና እዮም ኢሎምን እምበር፣ ገንዘብ ሰሪሕካ ዲኻ ኣይሰራሕካን፣ ኢሎም ኣይተጠራጠሩን ንሶም። እወ፣ ሓቆም እዮም። ንሶም እዚኦም ኣይኮኑን ብደገ ኮይኖም ዝዛረቡ። እዎ። እዚኦም ሲ ብደገ እዮም። እዎ። ይርእዩ ንክዳን ገዝእ ይርእዩ ንኾኑ። እዎ። ኣብ ዝኾነ ዓዲ ፖስተር ይርእዩ ይኾኑ። እዎ። ዝኾነ ነፋሪት ኤርፖርት ክኸይድ ይርእዩ ይኾኑ። ብዙሓት እዎ። ዓዲ ኮለል ኢለ እየ። ያ። ሕጂ እዚኦም ትቕበሎም ኢኻ። እዚ ኩሉ ትደርፎ ዘለኻ ሰልድስ ኣበይ ተቐምጦ ኣለኻ ኢላ ሰበይትኻ እንታይ ሓቲታትካስ ኣይትገብር። ናይዚኦምስ ብደገ ዘለዉ እዮም፣ እዛ ከይቆርፉ እዮም ዝስዕቡ ምዕደ። ኣብ ምትርኣስ ኣለክ ትብላ። ተደቂስካ ዶ ትሓድር ዘለኻ ሰላም ንስኒ። እዚ ኩሉ ሰልድስ ኣበይ ተጥፍኦ ኣለኻ? ናይ ብሓቂ። ያ፣ ናይ ብሓቂ። በዚ እውን ሓዳር ፈርስ ያ፣ ያ፣ ብዙሕ ነገር፣ ብዙሕ ነገር፣ ኦፍ ኮርስ። ሕጂ እዚ ደርፊ እዚ፣ ያ። ብዙሕ ነገር እዩ። ሓዳርካ ያ። የፍርሰካ፣ ተኣማንነትካ የጉድለካ። ያ። ሓደ ዓዲ እንተኸድካ ሰልዲ ተተጎምጊምካ ያ። ትመጽእ ይመስሎ። ንስኻ ገንዘብ ኣጥፊኻ ግን ትመጽእ። ኣነ ግን ህዝቢ ኤርትራ በቃ ራህዋ ክረክብ ኣነ ጉልባበይ ቀሊዐ ይቃለስ ኣለኹ። ጸላእየይ እውን ፈሊጥኒ ኣሎ፣ ኣነ ፈልጦ እየ። ጽባሕ ንግሆ በዚ ኣነ ዝሰርሖ ዘለኹ ዓወት መጺኡ በቃ ኣብ መዝገብ ተዘክሮ እንተሰፊሩ ያ። እኹል እዩ ንዓይ። እምበር ናይ ሰልድስ፣ ሕራይ፣ እስከ ሓንቲ ኸዓ ሰናይ ሓወይ ኣይተሓዘለይ። ምኽንያቱ ትርር ኢላ ትመስል፣ ትመስለኒ ንዓይ ማለት እዩ። ግን ተራር ኣይኮነትን። እንታይ እዮም ከዓ ኢሎምን ከዓ ሰናይ ሲ ንኢትዮጵያ ክጋደል ኢሉ ከይዱስ ሕጂ ናብቶም ተቃወምቲ ክጋደል ኢሉ ከይዱ ሲ ስእሊ ተሳኢሉ ምስቶም ወተሃደራት ተመሊሱ። ብድሕሪኡስ ስእሊ ተሳኢሉ ሕጂ ንምንታይ እንታይ ኮይኑ ኢሉ ሓይት እዮም። ኣጋጣሚ እታ ስእሊ እውን ኣሪኦም ንርኢ እዮም ነይራ። ክራር ሒዝካ ምስኦም ተሳኢልካ ነይርካ። ሕጂ ገሊኦም ባዕሎም ዝበልዎ እዩ፣ ፈሪሑ እዩ ተመሊሱ እዮም ዝብሉ። ገሊኦም ከዓ ኖ ወያነ እያ ልኢኻቶ፣ ወያነ ልኢኾሞ እዩ ናብኡ ዝኸይድ ዝመላለስ፣ ባዕሎም እዮም ዝኸፍልሉ፣ ናይ ወያነ ሰራሕተኛ እዩ ከዓ ኢሎም ንገሊኦም። ዋ፣ ገለ ገሊኦም ከዓ ኖ ሰናይ ምስኦም ተሳኢሉ ነቲ ህዝቢ ብኦም መሸቀጢ ገይሩ ገንዘብ ክእክብ እዩ ከይዱ ኣብ ትግራይ ኢሎም። ሕጂ ካብ ሰለስቲአን ሲ ናይ መን እያ እቲ ሓቂ? ወይ ራብዐይቲ ሓቂ ንስኻ ክትነግረኒ። እዋ፣ ኣነ ኩሉ ግዜ ዕንቀፍ እየ። ዕንቀፍ እንደ እንዳኸድኩ ኣሪገ ዶ ደኣ ኮይነ ደርገፍገፍ ዝብል ይብል። ለካ ስለ ዝሓሚኒ እዩ። ኣሪገ ድየ ደኣ ናብ 40 ዕንቀፍቀፍ ይጅምር። ዓባየ ኣብ 60ታት 70ታት ዕንቀፍ ነይረ ገለ ሕጂ። ግን እንታይ ክብለካ ደልየ፣ ኣብዚ ስምረት ምንቅስቃስ ኤርትራውያን ከለና፣ ስቲል ስጋብ ዩሮ እየ። ውዕውዕ ከሎ ሽዑ። እንታይ ይገብሩ? ኣብ ጀርመን ይዘራረቡ። ኣብ እስራኤል ዘለውን ኣብ ጀርመን ዘለውን ይዘራረቡ። ኣብ ግንባር ኣለውና ወተሃደራት ይብሉ። ኣብዚ ከባቢ ዶብ ኤርትራ፣ ናብ ኤርትራ ዘብል። ስለዚ ሰብ ከዘናግዖም ዝደሊ ሰብ ሲ ንምረፅ። ብዙሓት እዮም ዝሕተቱ። ድሓር ንሕና ንዘራረብ ኣብዚ እሞ እቲ ሓደ ስራሕ ኣለዎ ኣይጥዕምን፣ እቲ ሓደ ከምኡ ምኽንያታት ይፍጠር። ኣነ ክፍፅማ እየ ብሎም። ርእዮም ክመፅእ ኣነ ክፍፅማ እየ። ብነብሱ እውን ክሳብ ክንደይ ሓይሊ ኣለና፣ ነፃ ኢናስ እንታይ እዩ ክፈልጥ ደልየ ኣለኹ። ከምዚኣ ትኬት ኣየር ትኬት ቆሪፀ ኢትዮጵያ ነይ። ነቶም ሓደ ይሓቶም። እቲ ሓደ ውድብ ይሓቶም። ዋይ፣ ንሕና እኳ ፋሕ ኢሉ እዩ ዘሎ፣ ክጥረፍ ኣይክእልን እዩ ሕጂ፣ እናበሉ ይብሉኒ። ነቶም ሓደ ምስ ሓተትኩዎም ግን፣ ዋ፣ ንሕና ጥሩፍ ኣሎ። ኣረ፣ ሕጂ ኣብታ ገምገም እዮም ዘለዉ፣ እታ 98 ዝነበርኩዋ ኣነ፣ ኣብኣ እዮም ዝጸንሑኒ። ከለኹ ከማን ዝነበርኩዎ ድፋዕ ርእየ ክንደይ ዝገደፍናዮም ኣብኡ ኣዕሩኽትና፣ መሳቱና፣ ብጾትና ኣዘኻኺረ፣ ኣጻዊተዮም ይምለስ። መሊስና፣ ኣነሲ ክጋደል ምደለኹ ይብሎም ማለት እዩ። ኮፍ ኢልና እንዳዕለልና ኢና፣ እዚኣስ ክጋደል ምደለኹ። ከመይ እያ? ዋ፣ ዓሻ ብለና ሓደ። ከም በረኸት መንግስተኣብ ከዓ ደቁ ኣብ ወፃኢ ኣቐሚጡስ ምሳና ኣብዚ ዕንክሊል ክብል ኢሎም ክፀርፉኻ ብለኒ። ደቁ ወፃኢ ኣቐሚጡሲ እሱ ኣብዚ መፂኡ ከም በረኸት መንግስተኣብ ብኽራሩ ጥራይ ምሳና ክላግፀልና ኢሎም ሰብ ክሓምየካ እዩ። ህዝብና ርጉም እዩ። እዋ፣ እዋ። ንሱ ኣይምገደሸን ኣይመደብክዎን ደኣ እምበር። ኢለ ኣይመደብክዎን። ሓደ ካብዚ ዕረፍቲ ዝነበረኒ ግዜ እየ ከይደ። ናይ ስራሕ ዕረፍቲ ነይሩኒ፣ 15 መዓልቲ ከይደ። ብኡ ገይረ መዓስከር ኣርእየ ምስ በዓል እቶም ኣብኡ ዝነበሩ ኤርትራውያን፣ በዓል ኪሮስ፣ በዓል ፍረሰላም፣ በዓል ምሕረተኣብ ሚካኤል፣ እታ ኩሎም ብሓፈሻ፣ በዓል ፍኣድ ኣልኣሚን። ፍኣድ ኣልኣሚን፣ ኮታ ኣርኢና መጺና። ሕጂ እታ ስእሊ ከዓ ተሳኢላ ኣብኡ። ባዕሎም እቶም ውድብ እዮም ሸር ኢሎማ። ኦኬ። መጽያትና ኮሊላ ኮሊላ ብፌስቡክ እንዳተሳኢላ። መጽያ። ኣነ ከዓ ሒዘያ ዶኩሜንት እያ ሒዘያ። ሕጂ ኣነ ክጋደል ኣይከድኩን። ገንዘብ ክረክብ እውን ኣይከድኩን። ገንዘብ ኣየር ትኬት ከፊለ። ናይ ሆቴል ከፊለ፣ ትራንስፖርት ከፊለ፣ ዝሓገዘኒ ወያነ ከማን ኣይፈልጡንን እዮም። እምበሺ እቶም ወያነ ንዓይ ይከታተሉኒ እዮም ነይሮም። ምክንያቱ እንታይ ትብል ደርፊ ኣላ፣ ብጣዕሚ ኣነ ዋላ ከምታ ብሓደ ወገን ዝፅሉል ከይኮን፣ ድብለኒ ከይኮን ፈሪሀ። ሓደ ነገር ኣሎ ንዓይ ዝገርመኒ፣ ዝበለየ ዛንታ ዝበነ እኒ እኒ። ንናይ ራእሲ ኣሉላ ክትግብሩ ሕልሚ ፅምብር ከብሉና ናብ ትግራይ ትግርኝ ትብል ደርፊ ኣላ ኣብታ የርምም ትብል። የርምም፣ እወ። ኣብኣ ኣላ። ነዚኣ ፍንጭል ቢሎምስ ጎይታና እዚ ቃላት እዚ ናትኩም ድዩ ኢሎምኒ። ውልከ ክዘናግዕ ኢለ መፅአ ግዲ ክዘናጋዕ። ክዘናግዕ ተዘናጊዕና ኢና እንዶ ዘናጋዕ። እወ፣ ከምኡታት እዩ ኢለዮ። በቃ፣ ሕጂ ዋላ እቶም ወያነ ንዓይ ክልእኹኒ ይክእሉን እዮም። ስለዚ ዝለኣኽ ሰብ ኣይሰኣኑ። ኣነ ምንታይ እየ ክለኣኾም? ሕጂ እቲ ሰብ ከምኡ ምባሉ ግን ጽቡቕ እዩ ክበርሃሉ፣ ግን ኣነ ኣርእየዮም፣ ምስኦም ኣርእየ፣ እቲ ቃልሲ እንታይ ይመስል፣ ተስፋ ኣለዎ ድዩ ህዝብናን ንሕናን ክርኢ፣ ኩሉኻ ከዘናግዖም፣ ኣብ መዓስከር ዘለዉ ኣሕዋተይ ፈቐዶ መዓስከራት እውን ሰላም ኢለ መጽየ። ካብዚኣ ትሓልፍ ምስጢር የብላን። ዝሃበኒ ሰልዲ የለን። ከሲረ እምበር ከሲረ ኣይመጻእኹን። ሓንቲ መኽሰብ ግን ከምዚ ሕጂ ሰብ ብድሕሪ ዕላል ድላይ ይትንትኖ። ከምዚኣ እያ ማለት ክጋደል ኣይፈትዎን። ድሕሪ ሕጂ እንተመጽኡ ምናልባት እምበር ቅድሚ ሕጂ ኣይሓሰብኩን ዘለኹ። በቃ በሪሃትልና ኣላ እዚኣ። በርከስ ዋላ ንዓ ኣሰኪፋትኒ ነይራ እቲ ሕቶታቶምሲ። ቁሩብ ኣሰኪፉኒ ጸኒሑ። ዘርእሰናይ ግርማይ ብበረኸት መንግስተኣብ ሕሙም እዩ። ብጣዕሚ ኣዝዩ እዩ በረኸት መንግስተኣብ ዝፈትዎ።